በስመ አብ ወወልድ ወመንፈስ ቅዱስ አሐዱ አምላክ ናምላክ ዘወለደት ብድንግልና ስጋን ብድንግልና ነፍስን ጸናዓት ክብርት አዴና ቅድስት ድንግል ማርያም ዝገበረቶ ተአምራት እዚው ጸሎታን በረከታን ምሳናን ዘር ዓለም በሐቂ ጸንዩ ይንበር በሐደሽን 38 ዓመተ ምህረት አበምኔት ናይ ገዳም አቡነ እንጦንስ ናብቲ በቅድስናን ብህያውነትን ዝነብር ዝነበረ አቡነ ቀዝሞስ ዮሐንስ ከደ በመንግስት ምስሪ ሁሉ ጊዜ አመት አመት ንገዳም አቡነ እንጦንስ እፍሊ ውሃብ ስለዝነበረ ንውኾም ጸይሉ ናብሪፍ ዝበሃል ዓዲ ከደ ምስ መነኮሳት ኣብ መንፈልውጥ ዝበሃል ዓዲ ኣብ ዝበፅሕሉ ጊዜ በዓል ናይ ኣቦታትና ሃዋርያት ጴጥሮስን ጳውሎስን ዕለት 5 ሓምለ ቀረበ ነቶም መነኮሳት ድማ ነዚ በዓል ንምኽባር ናብ ደብረ ቁስቃም ንኺድ በሎም እቲ በዓል ቅድሚ ምእታው ቅድሚ 3 መዓልቲ ኣብቲ ቦታ በፅሑ ንፅባሒቱ ሓደ ዓረባዊ ከጢብ ዝስሙ መፂኡ ንኣብ እምኔት ኣባ ገብርኤል ኣብ ልዕለይ ዕዳ ናይ ንጉስ ስለ ዘሎ 50 ዲናር ሃብኒ በሎ ኣብ እምኔት ከዓ ኦጎይታይ ንሕና ነድያን ኢና ወርቂ እውን የብልናን ተበሎ ብዘንጊ ገይሩ ኣብ ርእሱ ዘወጠሞ ኣብ ምድሪ ወደቐ እቶም መነኮሳት ምስ ረኣይዎ ዝሞተ ስለ ዝመሰሎም ንብኽያቶም ኣበረኸ ኣቢሎም ኣልቀሱ ቆዝሞስ ዮሐንስ ካብኣቶም ግልል ኢሉ ኣብ ልዕሊ እዞም ነዳያን ከምዚ ዝበለ ግፍዕ ክትፍፅም ንእግዚኣብሔር ኣይትፈርን ንሰብ ከይተሓፍርን በሎ ንሱ ከምዝኾነ ምስ ፈለጠ ሓደጎ ምስቶም መነኮሳት ተባይሱ እንዳንፀርፀር ካብቲ ገዳም ወፀ ኣብ ፈረሱ ተወጢሑ ከዓ ኸደ እናኸደን ከሎ ኣብ መገዲ እኽሊ ዝተፃዓኑ 6 ኣግማል ረኸበ እሞ ነቶም ኣግማል ሒዙ ናብተን ኣሓ ናይቲ ገዳም ዝነበርኦ ደንበቕ ኣትወ ሓሙሽተ ካብተን ዝሕለበ ኣሓ መሪፁ እውን ንገዘኡ ወሰደን ሽዑ ኣብ እምኔት ኣባ ገብርኤል ንኹሉ እቲ ዝዓረባዊ ዝፈፀመ ተግባር ንኣቡነ ቀዝሞስ ምስ ነገሮ ንኣምላኽ ዝወለደት ብድንግልና ስጋን ብድንግልና ነፍስን ጸንዐት ክብርቲ ኣዴና ቅድስ ድንግል ማርያም ኣቦታ እንተ ሃልያ ተኣምራታው እንተዘርእያትኒ ሞት ይሕሸኒ ተኾነ ግና በዛለይቲ ንንቃሕ ኣብ ልዕሊ ዝልቡ ዘትረረ እኩይ ተኣምራታ ምእንቲ ኸተርእየና ንለምን በሎም ኣብቲ ገዳም ዝነበሩ ኩሎም ካብ ብዝሕጓህን ሓዘን ዝተላዓለ ከይተደርራ ሓደሩ ብርቱዕ ምቓስ ስለ ዝነበረ ክድቅሱ ናብቲ ላዕለዋይ ደርቢ እንተደየቡ ቤት ናይቲ እኩይ ሰብኣይ ክነድር ረኣይዎ እታ ሃላል ተሓወኸ ዝኣ ክሳዕ መሬት ዝበርህ ከይጠፍአ ጸንሐ ምስ ነግሀ እተን እቲ እኩይ ሰብኣይ ካብ ኣፍ ደገ ናይቲ ገዳም ዝወሰደን ኣሓን ኣግማልን ተኸብኪበን መጻ ሽዑ ንኣብ እምኔት ንኣባ ገብርኤል ተዳህዮ እነህሎ ኣሓኹም ኣግማልኩም ንሰድወን ኖ እግዚኣብሔር ነዚ እኩይ ሰብኣይ ብጸሎትኩም ቀቲልዎ ኣሎ በሎ ንሱ ድማ እንታይ ኮይኑ ኢሉ ሓተቶም ከምዚ እናበለ ክነግሮ ጀመረ ንሕና ቤትና ደቂስና ኸለና በዳዊ መጺኡ ንጸላይኹም ከጢብ ከይድኩም ቅተልዎ ዝብል ሓሳብ እውን መጸና ሽዑ ንሕና ተንሲእና ናብ ኣታኽልቲ ወይኑ ኸድና ኣብኡ ንዑ ስኢናዮን ደቁ ግና ረኸምናዮም ኣብያ ኣሎ ከጢብ ኢልና እንተሓተትናዮም ንሳቶም ከዓ ውሽጢ ቤት ኣሎ ኢሎምና ንዕኡን ንሰበይቱን ደቁን ኣብ ውሽጢ ቤቶም ከለዉ ባሓዊ ኣቃጺልናዮም ብዝሕናይቶም ዝሞቱ ሰባት 10 ነበሩ ካብ ኣዝማድ እውን 17 ኣጓዝ ቀቲልና ንኹሉ ነብረት እውን ሃጊርናዮም ሽዑ ተና ኣንስቲ እዘን ኣሓን ኣግማልን ተማሊ ካብ ደብረ ቁስቃም ዘሚትዎን ዝመጽአን ኢለናና ኣብቲ ግዜ እቲ ንኡ ንኽንቀትል ነዚ ሓሳብ ዘንቀለት ክብርቲ ኣዴና ቅድስ ድንግል ማርያም ከም ዝኾነት ፈሊጥና ስለዚ እነህሎ ኣሕኹም ኣግማልኩምን ውሰድዎን ንሱ ግና ኣብ ውሽጢ ቤት ባሓዊ ተቓጺሉ ይበሎም እቶም መነኮሳት ነዚ ቓል ምስ ሰምዑ ብጣዕሚ እናተሓጐሱ ንእግዚኣብሔር ኣመስገንዎ ንክብርቲ ኣዴና ቅድስ ድንግል ማርያም እውን ኣመስገንዋ ሽዑ ዓብዪ በዓል ገበሩ ጸሎታን በረኸታን ምሕረት ፍቁር ወዳን ምስ ኩሉ ናህዝበ ክርስቲያን ይኹን ኣሜን።